በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩላትና ይሁን። በብዘለናዮ እግዚአብሔር አምላኽና ሰላምን ፍቅርን ጥዕናን ክበና ንእግዚአብሔር አምላኽና ሰናይ ቅዱስ ፈቃድ ይሁን። ከም ፈቃድ እግዚአብሔር ግዜ ንእሽተይ ተጠቂምና ክንመሃር ኢና እሞ እግዚአብሔር አምላኽ ንኹላትና ምስጢሩ ይግለጸልና። እንመሃር ኃይለ ቃል ድማ ተስፋ ዘይምቁራጽ ወይ ብተስፋ መንባሪ ነዚ ድማ መበገሲ ኃይለ ቃል ዝኾነና ካብ ወንጌል ማቴዎስ ምዕራፍ 28 ፍቅዲ 20 ዘሎ ከምዚ ይብል እንሆ ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ይብል። እዚ ኃይለ ቃል እዚ ጎይታናን ኣምላኽናን ኢየሱስ ክርስቶስ ንቅዱሳን ሐዋርያት ናብ ዓለም ክሰዶም እንከሎ ናብ ዓለም ከስተምህሩ ናብ ዓለም ጥምቀት ከጠምቁ በአብ ወልድ መንፈስ ቅዱስ አጠምቆም ደቂ እግዚአብሔር ክንከውን ናብዚ ዓለም ዝኽልኾም ከሎ እንታይ ኢልዎም ተስፋ ምንቲ ኮይቆርጹ ክሳብ መወዳእታ ዓለም ምሳኻትኩም እየ። ጥራይ ምሳኻትኩም ዘይኮነስ እንታይ ዳ ምስቶም 10 ሐዋርያት ዝኾኑ ኣቦታትና መምሃራን ቅዱሳን ኣቦታትና ምስኣቶምን ንዘለዓለም ከም ዝነብር በዚ ኃይለ ቃል እዚ ይረዳእና። ስለዚ ስድራ እግዚአብሔር ኣምላኽና ናብ ዓለም ክልእኽ እንከሎ ተስፋ ዘይብሉ ኣይሰደዶምን ንሐዋርያት ወላብ ሓጎሶም ኣብ ሓዘኖም ኣብ ኩሉ ህይወቶም እግዚአብሔር ክሳብ መወዳእታ ዓለም ከም ዘይፍለዮም በዚ ኃይለ ቃል እዚ ንርዳእ። ቅዱስ ሐዋርያ ጳውሎስ እውን ናብ ሰብኣ ሮሜ ክዛረብ እንከሎ ከምዚ ኢሉ ሮሜ ምዕራፍ 12 ፍቅዲ 12 ብተስፋ ተሓጎሱ ብፀበባ ከዓ ተዓጎሱ ከይቋረጽኩም ጸሎት ኣዘውትሩ ይብል። እንታይ ይብል? ብተስፋ ተሓጎሱ ተስፋ ትንሳኤ ከም ዘለና ብተስፋ ኣብ ድኻምና ብርትዕ ከም ዝርከብ ኣብ ሓዘንና ምጽንናዕ ከም ዘሎ ኣብ ሽግርና ጸኒሑ ረህዋ ከም ዝመጸና ተሓጎሱ ይልና። ብፀበባ ድማ ተዓጎሱ ክሓልፍ ይምባል። ነዚ ዝመጽእ መከራ ንዘጋጥመና ሽግር ኣብ ህይወትና ብዘጋጥመና ዝተፈላለየ ምኽንያት ጸገም ክሓልፍ ምዃኑ ንዕኡ ምስ ሓለፈ ድማ ህይወት ከም ዝርከብ ረህዋ ከም ዝርከብ ቅሳነት ከም ዝርከብ በዚ ነገር እዚ እንታይ ኢልና ብፀበባ ተዓጎሱ ክተወሲኹ እንታይ ኢልና ከይቋረጽኩም እንታይ ግበሩ ጸሎት ኣዘውትሩ። ጸሎት ምስ እግዚአብሔር ምርኻብ እዩ። ኣብ ሽግርናን ኣብ ሓጎስናን ኣብ ዝተፈላለየ ግዜ እንነብሮ ብዘይ ጸሎት ምስ እግዚአብሔር ብዘይ ምዝራብ ነብር እንተለና እቲ ፈተነ ድማ ማዕርኽንዱ ካባና እንዳ ዓበየ ልዕሊ ዓቕምና እንዳኾነ ይኸይድ። ምስ እግዚአብሔር ምዝራብ እንተለና ምስ እግዚአብሔር ዘይቋርጽ ምምልላስ ምስ እግዚአብሔር ጸገምካን ሽግርካን ንእግዚአብሔር ምንጋር እንተለና ግን ኩሉ ግዜ ህይወትና እንዳቀለለ ይኸይድ። ነዚ ከዓ ቅዱስ ማር ይስሐቅ እንታይ ኢሉ ኣብ ግዜ ፀበባኻን ፈተናኻን ተስፋ ይትቁረጽ። ምክንያቱ እቲ ሓኪም መድሃኒት ቅድሚ መሃቡ ነቲ ሕሞም እቲ ቁስሉ ይሕምሞ እዩ። እቲ ሕጂ ዘጋጥመካ ዘሎ ስቃይ ኢሉ ንነፍስኻ ክፍውሳ ተባሂሉ ዝተዳለወ ምዃኑ ተረዲእካ ንፍጻሜው ብትዕግስቲ ክትጽበ ኣለካ ይብለና። ምክንያቱ ኣብ ህይወትና ብዙሕ ዘጋጥመና ሽግር ኣሎ። ብፍላይ ኣብዚ ግዜ ዘለናዮ ብዝተፈላለየ ምክንያት እንትርፈ ሞይቱ ሓዚኑ ቀቲልዋ ወይ ቀቲላቶ ወይ ከም ዝጋጢሞ እንተዘይኮይኑ ሰናይ ነገር ዘይንሰምዓሉ ዘለና ግዜ እዩ። ስለዚ ኣብ ዘመን እዚ ንሕና ተስፋ ክንቆርጽ የብልናን። እግዚአብሔር ኣምላኽ ብዘይ ተስፋ ይገደፈናን። እግዚአብሔር ኣምላኽ ኣይገድፈናን እዩ። ኣብ ሽግርና ይኹን ኣብ ሓጎስና እግዚአብሔር ኣሎ ምሳና። ግን ኣብ ህይወትና ከዓይን እግዚአብሔር ቦታ ንሃቦ ልብና ንኽፈተሉ ልብ ኣምላክ ዳዊት እንታይ ኢሉ ምስልኩም መዝሙረ ዳዊት መዝሙር 27 ፍቅዲ 10 ኣቦይን ኣደይን እኳ እንተጠንጥኑኒ ንስኻው እግዚአብሔር ትእርንበኒ ኢሉ እንታይ ኢሉ ኣቦይን ኣደይን። ስለዚ ኣብ ህይወትና እቶም ኣለውና ንብሎም ኣብ ህይወትና እቶም ኣለውና ኢልና ንምክሓሎም ኣለውና ኢልና ኣብ ህይወትና እንታይ ንገብሮም ጸግዕናዮም እዚኦም ካበና ይፍለዩን እዮም። ኣብ ሓዘናን ኣብ ሓጎስናን ምሳና ኣለው ኢልና ንምክሓሎም እዚኦም እውን ተጠንጥኑና እግዚአብሔር ኣምላኽ ይድግፈና እዩ። እግዚአብሔር ኣምላኽ ይረድኣና እዩ። እግዚአብሔር ኣምላኽ ይሕልወና እዩ። እግዚአብሔር ኣምላኽ ኩሉ ግዜ ምሳና እዩ ዘሎ። ነዚ ከዓ ኣቦና ነቢ ኢሳያስ ኣብ ትንቢቱ ምዕራፍ 41 ፍቅዲ 10 ክሳብ 11 ከምዚ ኢሎ ምሳኹም እዮሞ ኣይትፍራህ ምሳኻ እዮሞ ኣይትፍራህ ኣነ ኣምላክኩም እዮሞ ኣይትሸበሩ ከበርታዓኩም ክረዳኣኩም በታ ሓያል የማነይቲ ኢደይ እውን ክድግፈኩም እየ። እንሆ እቶም ኣባኹም ዝንድሩ ኩሎም ክንውሩን ክሓፍሩን እዮም መጻርትኩም ድማ ከምዘይነበሩ ክኾኑ እዮም ክጠፍኡን እዮም ብለና። ስለዚ እግዚአብሔር ኣምላኽ ኩሉ ግዜ ምሳና ኣሎ። እግዚአብሔር ኣምላኽ ኩሉ ግዜ ኣብ ጎንና ኣሎ። ካባና ተፈልዩን ኣይፈልጥን ስድራ እግዚአብሔር ምሳና እንተዘይነብር ሎሚ ንሕና ካልእ ምኾንና ነርና። እግዚአብሔር ኣምላኽ ምሳና ስለ ዘሎ ግን እንታይ ንኸውን ኣለና ነቲ መከራ ብትዕግስቲ ነቲ ዘጋጥመና ዘሎ ሽግር ብትዕግስቲ ክንሓልፎ ተጀሚርና እግዚአብሔር ኣምላኽ
ክሳብ ዝሰርሕ ብሂወትና እንተፀቢናዮ ብድሕሪ ዓወት ኣለና ስለዚ ነዚ ሎሚ ጻልማት ኮይኑ ዝስማዓና ዘሎ ጽባሕ ብርሃን ኣሎ ነዚ ሎሚ ዓቐበት ኮይኑ ዝስማዓና ዘሎ ጽባሕ ቁልቁሎት ኣሎ ነዚ ሎሚ ሞት ኮይኑ ዝስማዓና ዘሎ ጽባሕ ትንሳኤ ኣለና ስድራ እግዚአብሔር አምላኽና ንኸድሕነና በጃ ዝኸፈለልና እግዚአብሔር አምላኽ ነዚ ዓለም እዚኣ ብዘይ ተስፋ ይገድፈን እንታይ ኢልና ኣነ ክሳብ መወዳት ዓለምሲ ምሳኻትኩም ኢልና እዩ እግዚአብሔር አምላኽ ምሳና እዩ ዘሎ ስለዚ ተስፋ ይንቁረጽ እግዚአብሔር አምላኽ ዝጸለብ ህይወትና እንታይ ተስፋ ምቁራጽ እዩ ነዚ ኸ ቅዱስ ዮሐንስ አፈወርቂ ክዛረብ እንከሎ እንታይ ኢሉ ካብቲ ዝበደልናዮ ሓጢኣት ንላዕሊ ይብል እቲ ተስፋ ምቁራጽና እዩ ንኣምላኽ ዝቆጥዖ እንታይ ኢልና ካብቲ ዝበደልናዮ ካብቲ ቅድሚ እግዚአብሔር ዝፈጸምናዮ ሓጢኣት ንላዕሊ ንእግዚአብሔር አምላኽ ዝቆጥዖ እንታይ እንተልና ተስፋ ምቁራጽ አምላኽ የለን አምላኽ ኣይድግፈንን እዩ ሕጂ ሰብ ይብለይን ሕጂ ረዳኢ የብለይን ሕጂ በቃ ተስፋ ቆሪጼ ክመውቴ ሓንቲ ረዳኢ የብለይን እንተልና እግዚአብሔር አምላኽ እዚ ዝቆጥዖ ግን ብዛዕባ ውድቀትና ግን እንታይ ኢሉ ሽዑ ተስፋ ምቁራጽ ካብ ሓጢኣት ዝኸፍአ እዩ ኢልና ሓጢኣት ምስራሕ ናይ ሰብ ተፈጥሮ ኮይኑ ተስፋ ምቁራጽ ግን ንምሕረት አምላኽ መንዓቕ ስለ ዝኾነ ንሰይጣን ጥራዩ ዕድል ዝህብ ስለዚ ብሂወትና ተስፋ ብምቁራጽና ተስፋ ብዘይብልና ኮይኑ ዝስማዓና ብዙሓት ኣለና ግን ተስፋ ኣለና እግዚአብሔር አምላኽ ኣይገድፈናኒ ኩሉ ግዜ ምሳና ኣሎ ስድራ እግዚአብሔር ስለዚ ኣብ ሓዳርና ኣብ ትምህርትና ኣብ ኣነባብራና ኣብ ኩሉ ጉዕዞ ህይወትና ንነብሮ ዝተፈላለየ በብዘለና ህይወት ብዙሕ ሽግር ከጋጥመና ኽእል ዓደ ናይ ዓለም ህይወት ኩሉ ግዜ መከራይ ግን እግዚአብሔር አምላኽ ሒዝና ክንስዕሮ ምዃንና ቁርብ ብትዕግስቲ ንእሽተይ ተስፋ ጌርና ተተጸቢና እግዚአብሔር አምላኽ ክልውጦ ምዃኑ እቲ ሕጂ ኣብ ህይወትና ዘጋጥመና ዘሎ መሰናኽላት ንጽባሕ ረህዋ ከም ዘለዎ ኣስተውዒልና እንታይ ንግበር ህይወትና ብኾንታ ኣይነጥፋ እዮ ህይወትና ብኾንቲ እንታይ ንግበሮ ኣብ ዘይከውን ነገር ኣይነውድቆ እግዚአብሔር አምላኽ ረዳኢና ምዃኑ እግዚአብሔር አምላኽ ብተስፋ ካብ ዘለና መከራ ከም ዘውፃና አሜንና ንእግዚአብሔር አምላኽ ንጸበዮ ምክንያቱ እግዚአብሔር ኣብ ህይወትና ከዓይ ይኽእል እዩ እግዚአብሔር ንሕና ብትዕግስቲ ንእግዚአብሔር ኣብ ህይወትና ክሰርሕ እንተተጸቢናዮ ነዚ ሎሚ ጸልማት ኮይኑ ዝረአየና ዘሎ እግዚአብሔር ጽባሕ ብርሃን ገብረልና እዩ ነዚ ሎሚ ዓቐበት ኮይኑ ዝስማዓና ዘሎ እግዚአብሔር ንጽባሕ ቁልቁሎት ገብረልና እዩ ነዚ ሎሚ እግዚአብሔር አምላኽ ሞት ኮይኑ ዝስማዓና ዘሎ እግዚአብሔር አምላኽ ታሪኽና ለዊጡ ትንሣኤ ክበና እሞ እግዚአብሔር አምላኽ ኣብ እግዚአብሔር አምላኽ ተኣሚንና ብተስፋ ንእግዚአብሔር አምላኽ ክንጽበ ኣብ ህይወትና እውን መንፈስ ቅዱስ ልኹ ከጸናናዓና ንዘሎ ሽግራትና ኩሉ ቀንጢጡ ናይ ደስታን ናይ ፍቅርን ዘመን ክገብረና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን ዝመሃረና እግዚአብሔር ክብሪ ንስሙ ይኹን ኣብ ካልእ ግዜ ብካልእ መደብ ክሳብ ንረኸብ ብብዘለናዮ ሰላምን ፍቅርን ጥዕናን ይሃበና ሰላም ኩኑ